سلام تعنا يهابلي تقاتلتي مدد داميرا انترتينمنت لومي 10 حمله زتدالو علتاو زينا انه نمكتتالكم بخبر زعدم يسيف تسفا براني فلما رستاتهم ابي ኤርትራ ከቢድ ዝናብ ሓደጋ ይወርድ ነበር ፕሬዚዳንት ደቡብ አፍሪካ በፈቃዱ ኢዱን ፖሊስ የረክብ ዶባ አልቦ ማህበር ሐካይም ኤምኤስኤፍ አብ ትግራይ ዝህቦ ዝነበር ሕክምናዊ ሓገዛት አቋሪጽዎም ፕሬዚዳንት ሄይት ተቀቲሉ ዶናልድ ትራምፕ አብ ልዕሊ ትካል ትዊተር ፌስቡክን ክሲ ይምስረት ዝኸበርኩም ተዓዘብትና ምሰር እስታዝ ዜና ይኹም ጸንሕኩም ዝርዝራቱ ይስዕብ አብ ኤርትራ ዞባ ደቡብ ንኡስ ከተማ ደቀም ሓደ ዝሓለፈ ሶሉስ ህቦቡላን በረድን ዝተሓወሶ ኣይሂ ዝናብ ብምዝናቡ አብ ጥሪትን ሕርሻን ከቢድ ጉዳት ኣብፂሑም በቲ ሓደጋ አብ ኩርባርያ ዝርከብ ቤት ትምህርቲ ጉዳት ክበፅሖ እንከሎ ኣብቲ ከባቢ ዝርከብ ትካል መፍረ ጸባ ድማ ዚንጎታቱ ከም ዝተቐንጠጠ ኤሪቲቭ ሓቢራ በተወሳኺ አብ አድግና ዝርከብ ካሊ ቤት ትምህርቲ እውን መጠናዊ ጉዳት ክበፅሖ እንከሎ ብሓፈሻ በቲ ባህርያዊ ሓደጋ ኣስታት ፍርቂ ሄክታር ሕርሻ ኣሕምልቲ ክድምሰስ ከሎ 10 ጠለበጋዕን 17 ከብትን ከም ዝሞታ ኤሪቲቪ ጸብፂቡ ዝሓለፈ ሰሙን እውን ኣብ ንኡስ ዞባ ድዋርዋን ዓዲ ኋላን ኣባይትን ሞተራትን ከምኡውን ዓንድታት ኤሌክትሪክ ዝወሰደ ሓያል ዝናብ ሃሪሙ ከም ዝነበረ ይዝከር እዚ ከምዚ ኢሉ እንከሎ ኣብ መብዛሕትኡ ክፋል ኤርትራ ሓያል ሙቐት ዝዓብለሎ ኩነታት ኣየር ተኸሲቱ ከም ዝቐነየ ዝሕብሩ ጸብጸባት ሃገር ኣብዚ ግዜ ብዝዘንብ ዘሎ ዝናብ ዝሑል ንፋስ ይነፍስ ኣሎ ኤርትራ ካብ መፋርቕ ወርሒ ሰነ ጀሚራ ክሳብ ወርሒ መስከረም ብኽረምቲ ትጠለሉ ወቕቲ ኮይኑ ብዓርፋፍ ገምጋም ዓመታዊ ክሳብ 500 ሚሊ ሜትር ዝናብ ትረክብ ነበር ፕሬዚዳንት ደቡብ አፍሪካ ጆኮቭ ዙማ ትእዛዝ ቤት ፍርድ በመጣሐሱ ዝተበየነሉ ፍርድ ክጅምር በፈቃዱን ፖሊሲ ኢዱ ከም ዘረከበ በመንገድ ባዕሉ ዝመስረቶ ትካል ፋውንዴሽን ኣብ ዝዘርግሖ ሓበሬታ ኣፍሊጡ ወዲ 79 ዓመት ጆኮቭ ዙማ ዝሓለፈ ሰሙና ቤት ፍርድ ተሃገር ዝተመስረተሉ ክስታት ብልሽውና ብዝብል ክሲ ንፃውዒት ቤት ፍርድ ነፂጉ ብዘይ ምርካቡ ናይ 15 ሰሙናት ማእሰርቲ ተፈሪድዎ ከም ዝጸንሐ ይዝከር ጆኮቭ ዙማ ኣብቲ ንሃገሩ 9 ዓመታት ዝመራሓሉ እዋን ፈጺምካ ብዝተባሃለ ክስታት ብልሽውና ምስ ቤት ፍርዲ ሃገሩ ኣብ ዝተፈላለዩ እዋናት ክጋራጮ ከም ዝጸንሐ ይፍለጥ እዚ ድማ ነቲ ሃገር ናብ ሕንፍሽፍሽ ከየትዋ ተፈሪሑ ምጽንሑ ምንጭታት ሃገር ይሕብሩ በዚ መሰረት ጆኮቭ ዙማ ኣብ ታሪኽ ሃገሩ ንመጀመርያ ግዜ ብሰላማዊ መንገዲ ዝተሓየረ ፕሬዚዳንት ክኸውን ክኢሉሎ ዓለም ለኻዊ ትካል ደቡብ አልቦ ሓካይም ማለት ኤምኤስኤፍ ኣብ ክልል ትግራይ ዝህቦ ዝጸንሐ ሕክምናዊ ሰብኣዊ ሓገዛት ጠጠው ኣቢልዎ እቲ ትካል ነዚ ውሳኔ ክወስድ ዝተደረኸ ቅድሚ 2 ሰሙናት 3 ሰራሕተኛታቱ ኣብቲ ክልል ድሕሪ ምቕታሎም መንግስቲ ንቕትሎቶም ከጻሪዕ ዕቱብ ተበግሶ ብዘይምራዩ ቁጣዕ ከም ዝፈጠረሎም ብምሕባር ኩሉ ኣብቲ ክልል ዘካይድዎ ዝነበሩ ሓገዛት ከም ዘወንዝፍዎ ኣፍሊጦም ነዚ ኣመልኪታ መግለፂ ዝሃበት ዳይሬክተር ትካል ትሬዛ ሳን ክሪስቶቫል ንኹነታት ኣቃትላ መሳርሕታ ክሳብ ሕጂ ሓላፍነት ዝወሰዱ ኣካላት ከም ዘየለ ብምሕባር ኣብ ትግራይ ተፈጢሩ ዘሎ ዘይርጉእ ኩነታት ንህይወቶም ውሕስነት ከም ዘይፈጥረሎም ገሊጻ በዚ መሰረት ሓያሉ ኣብ ትሕቲ ጽላል ዝትካል ጥዕናዊ ረብሓታት ዝረኽቡ ዝነበሩ ነበርቲ ክልል ትግራይ ናብ ዝባሰ ቅልውላው ከየምርሑ ተሰጊኡ ከም ዘሎ ውድብ ሕቡራት ሃገራት የጠንቅቕ ደቡብ አልቦ ሓካይም ማለት ኤምኤስኤፍ ብኹናት ንዝዓነዋ ሃገራት ኣብ መዳይ ጥዕና ንጽጉማት ምርዳእ ዝቆመ ዓለም ለኻዊ ትካል እዩ ፕሬዚዳንት ሄይት ጆቨኔል ሞየስ ኣብ መንበሪ ገዝኡ ከሎ ብዝወረሮ መጥቃዕቲ ተቐቲሉ ኣብቲ መጥቃዕቲ በዓልቲ ቤቱ ማርቲን ሞይሳውን ከቢድ ጉዳት ከም ዝበፅሐ ተሓቢሩ ኣምሳያ ናይዚ ኣብቲ ሃገር ብቕትለት እዚ ፕሬዚዳንት ዝተቆጥዑ ዜጋታት ናብ ጎደናታት ብምውፃእ ንዓብዪ ዝተሓወሶ ተቃውሞኦም ገሊፆም ጊዜያዊ ቀዳማይ ሚኒስትር ተሃገር ክላውዶ ጆሴፍ ብወገኑ ኣብ ልዕሊ እቲ ፕሬዚዳንት ዝተፈጸመ መጥቃዕቲ ሰብኣውነት ዝጎደሎ ተግባር ብምባል ብትሪ ኮኒንዎ ኣሜሪካ ትርከበን ዝተፈላለያ ሃገራት ድማ ነቲ ቅትለት ብምቅዋም እታ ሃገር ናብ ዳግማይ ሕንፍሽፍሽ ከይተኣቱ ዘለወን ስክፍታ ገሊፀን እዚ ከምዚ ኢሉ እንከሎ ፖሊስ ተሃገር 4 ጥርጡራት ሰባት ክቆትሎም እንከሎ 2 ካልኦት ድማ ኣብ ትሕቲ ቁፅፅር ኣውዒልዎም ኣሎ ሄይት ብወዲ 53 ዓመት ጆቨኔል ሞየስ ካብ 2017 ካብ እትምራሕ ንድሓር ኣብ ዝሓሸ ፖለቲካዊ ሃዋህው ከም ዝጸንሐት አልጀዚራ ትጠቅስ ነበር ፕሬዚዳንት አሜሪካ ዶናልድ ትራምፕ ግዳይ ዘይሕጋዊ መመያ ኮይኑ ብምባል ኣብ ልዕሊ ትካል ትዊተር ፌስቡክን ከምኡውን ጎግልን ክሲ ከም ዘቕረበ ኣፍሊጡ በዚ መሰረት እቲ ንሱ ዝመስረቶ ክሲ ንሓለፍቲ ዘን ትካላት ዕላማ ዝገበረ ምዃኑ ብምግንዛብ ሕሳብ ውልቀ ሰባት ዓፂኻ ኣብ ጸሊም መዝገብ ምስፋር ክቋረጽ ዘለዎ ተግባር ምዃኑ ኣስሚሩ ትራምፕ ብምውሳኽ ነቲ በተን ትካላት ዝግበር ሳንሱር ማለት ምመያ ጠጠው ከብል ቤት ፍርዲ ትእዛዝ ክህቡን ክሲ ከም ዘቕረበ ኣነጺሩ
ይኹን እምበር ሓለፍቲ ዘን ልዕል ኢለን ዝተጠቕሳ ትካላት ብዶናልድ ትራምፕ ዝተመስረተ ክስታት ክሳብ ሕጂ ዝሃብኦ ግብረ መልሲ የለን ከም ዝዝከር ደገፍቲ ዶናልድ ትራምፕ ንህንፃ መእከቢ ኮንግረስ ካፒቶል ዕግርግር ሓዊሶም ብምእታዎም ትካል ፌስቡክ ትዊተርን ጸኒሑ ድማ ትካል ጎግል ንሕሳብ እዚ ዕግርግር ሃንዲስካ ዝበልዎ ትራምፕ ከም ዝዓፀውዎ ይፍለጥ ናይ መወዳእታ ዜና ሓፂር መደብ ስፖርት ሃገራዊት ጋንታ እንግሊዝ ድሕሪ 1966 ናብ ፍጻሜ ዋንጫ ዓለም ምብጻሕን ንፈለማ ግዜ ብሾቶታት ኣጥቃዒ ሃሪ ኬይንን ናብ ገዛ ልዳቱ ሾቶ ዘመዝገበ ከጅርን ተሓጊዛን ነታ እንኮ ሾቶ ካብ ዳምስጋር ዝረኸበት ዴንማርክ 2-1 ኣሰኒፋን ናብ ፍጻሜ ዋንጫ ሃገራት ኤውሮጳ በፂሓን በዚ መሰረት እንግሊዝ አንጻርታን ሃገራዊት ጋንታ እስፓኛ በፍጹም ቁል 4-2 ዝኾነ ውጽኢት ረቲዓ ዝሓለፈት ኢጣልያ ዝመጽእ ሰንበት 11 ሐምለ ኣብ ናይ ዓዳ ስቴዲየም ዌምብሊ ንፍጻሜ ክትፋለም እያ መንግስቲ ጃፓን ኣብ ርእሲ ከተማታ ሃገር ካብ 23 ሐምለ ክሳብ ናሓሰ 8 2021 ዝእንገዱ ውድድር ኦሎምፒክ ቶኪዮ 2020 ብሰሪ ኣብታ ሃገር ተኸሲቱ ዘሎ ሓያሉ ማዕበል ኮሮና ቫይረስ ብዘይ ዝኾነ ተዓዛቢ ከም ዝካየድ ኣፍሊጡ ኣሰናዳእቲ እቲ ውድድር ብወገኖም ንመምርሒታት መንግስቲ ከም ዘኽብሩ ብምግላጽ ብዘይ ዝኾነ ተዓዘብቲ ኩሉ ውድድራት ኦሎምፒክ ከም ዘሰላስልዎ ኣስሚሮም ውድድር ኦሎምፒክ ቶኪዮ 2020 ብተዓዘብቲ ይካየድ ዶ ኣይካየድ ዝብል ንካቢነታት ሚኒስትራት ሃገር ከይተረፈ ኣብ ዘይምርድዳ ኣብፂሕዎም ከም ዝጸንሐ ናይ ቀረባ ተዘክሮ እዩ ዝኸበርኩም ተዓዘብትና ሎሚ ዝበልናዮም ዜናታት እዞም ክትዕዘብዎም ፀናሕኩም እዮም ነይሮም ኣብ ካልኦት ሕዝቶ ብኻልእ መደብ ክሳብ ንራኸብ ኣሰላም